ንብስራት ካብ ማይኮ ሪከርድስ። ማይኮ ሪከርድስ መቐጸልታ ናይቲ ከካይዶ ዝጸንሐ ምፍራይን ምዝርጋሕን ስነ ጥበባዊ ዕዮታት፣ ሎሚ ድማ ኣርባዕተ ሓደስቲ ፊልምታት፣ 111፣ ኣባ ኮቦራ፣ ካብ ኤክስ ናብ ኤክስ፣ ከምኡውን መንደልሃጽ ቁጽሪ 2 ኣብ ቀረባ እዋናት ናብ ህዝቢ ክዝርግሕ ምዃኑ ብሓጎስ የበስር። ኣብዛ ብዓውለማ ትተኣሳሰር ዘላ ዓለም፣ ብመንገዲ ማሕበራዊ ሜድያ ናብ መላእ ዓለም ዝርከቡ ኣፍቀርቲ ጥበብ፣ ተቋደስቲ ኤርትራዊ ጥበብ ንክኾኑን፣ ሽሕ ብኣካል ካብ ሃገሮም ይርሓቑ፣ ምስ ባህሎምን ወግዖምን ግን ከተኣሳስሮም ተጊሁ ከም ተላዕለ ማይኮ ሪከርድስ ደጊሙ የረጋግጽ። እዘን ብመንገዲ ማይኮ ሪከርድስ ዝዝርግሓ ዘለዋ ኣርባዕተ ፊልምታት፣ 111፣ ኣባ ኮባራ፣ ካብ ኤክስ ናብ ኤክስ፣ ከምኡውን መንደልሃጽ ቁጽሪ 2፣ ኣብ ዝተፈላለየ ግዜያትን መድረኻትን ናይ ዝተኻየዱ ቃልስታትን ብድሆታቶምን፣ ኣብ ህይወት ንዝህሉ ክልተ ገጻት፣ ፍቕርን ጥልመትን፣ ዓመጽን ሓልዮትን ወዘተ፣ ነፍሲ ወከፈን ነናተን ኩርናዕ እናልዓላ ብግሩም ጥበብ ዝተወሃሃዳን፣ ምኩራትን ሓደስትን ስነ ጥበባውያን ብቕዓቶም ዘንጸባረቑለን ተፈተውቲ ዕዮታት እየን እሞ፣ ኣብ ማይኮ ሪከርድስ ኣብ youtube.com/mykorecords ኣቲኹም ላይክ፣ ሼር፣ ሳብስክራይብ ብምግባር ንስነ ጥበባውያንና ክተተባብዑ ንምሕጸን። ብተወሳኺ እውን ሓደሽቲ ናይ ደርፊ ክሊፓት ከኽብራየ ብቶማስ ኣሰፋው። ከኽብራ እየ ገና ንመቕርበይ ወረገና ከኽብራ እንደገና። ፍሉይ ኢኻ ብዮሃና ሰለሙን። በዲለ ብዳናይት ኣፈወርቂ። ኣፍቂረ እንድየ ወይናየ ወይናይ እታ ወይናየ። ከምኡውን ንህሉው ናይ ሰላም መድረኻት ዝገልጻ ማይ ሰላም ዘኒቡ ብመድሃኔ ገብረታቴዎስ ዓይኒ ጤል። ሰላመይ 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 ናብራ መቐረተይ። ህዝበይ ብተስፋይ መንገሻ። ኣሰይ ኣሰይ ሰላምና ነጊሱ ክልተ ህዝቢ ፍቕሪ ተደቢሱ ዝናብ ፍቕሪ ኣባና ፈሲሱ ኣሰይ ኣሰይ ዓለም ተሓጒሱ። ኣብ ቀረባ እዋናት ክዝርግሕ እዩ። ማይኮ ሪከርድስ መለለይ ስሉጥን ጽፉፍን ኣገልግሎት። ማይኮ፣ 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 ማይኮ።